በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኩም ይኹን። ከመይ ውዒልኩም? እንኳዕ ንበዓል ጴረቅላጦስ ብሰላም አብፅሐና። በዛ መዓልቲ እዚኣ ጴረቅላጦስ መንፈስ ቅዱስ በአምሳል እሳት እናተረአየ በአምሳል ንፋስ ድማ እናተሰምዐ ኣብ ልዕሊ ቅዱሳን ሐዋርያት ዝወረደሉ መዓልቲ እዩ። እዚ ገ ከመይ እዩ እንተተባሃለ እግዚአብሔር ወልድን ኢየሱስ ክርስቶስ ንዓና ክብል ካብ ልዑል ማዕረግ ወሪዱ ኣብ ማፀን ቅድስት ድንግል ማርያም ተፀኒሱ ብሕትም ድንግልና ተወሊዱ ብዘይካ ሓጥኣት ብግእዘ ህፃናት ዓብዩ ኣብ 30 ዘመኑ ተጠሚቑ ነታ ቅድስቲ ሕጊ ወንጌልን ምሂሩ ብፍቓዱ ንቤዛ ዓለም ሞይቱ ብባህሪ ስልጣኑ ተንሲኡ ካብዚ ትንስእ ኣብ 40 መዓልቱ ዓረገ። ስለዚ ንደቂ መዛሙርቱ ናይ ቅዱስ መንፈስ ፀጋ ተስፋ ንኽገብሩ ነገርዎም ስለዝነበረ ካብ ዝትንስእን ኣብ መበል 50 መዓልቲ ካብ ዝዓርግ ድማ ኣብ መበል 10 መዓልቲ እቲ ተስፋ ተፈፀመሎም። እመቤትና ቅድስት ድንግል ማርያም ደርሆ ንጨቓዊታ ብክንፋ ኣኪባ ከም እትትሕዝ ብሓደ ኣኪባ ንኽብረ መንፈስ ቅዱስ ኣብቅዓቶም። 120 ቤተሰብ ምስ ኣዲ ጎይታ ንኽጽልዩ ከለዉ መንፈስ ቅዱስ ብኣርአያ ኣውሎ ንፋስ ወሪዱ ብኣምሳል እሳት ሓደሮም። ቅዱሳን ሐዋርያት ፈራሕቲ ዝነበሩ ደፋራት ዓራጊት ሕሊና ዝነበሮም ሓደስቲ ኮኑ። ብኣእምሮ ጎበዙ ብናይ ኩሉ ዓዱ ቋንቋታት ተዛረቡ ምስጢር እውን ተርጎሙ። ብቕፅበት ድማ ቡሉይ ምስ ሓዲስ ኣብ ውሽጢ ልቦንኦም ተመልአ። ብድሕሪ እዚ ቅዱሳን ሐዋርያት ቅዱስ መንፈስ ተቐቢሎም ንዓለም ወንጌል ዕረፍቲ መስቀል ሓረስዋ ንኣልጫ ዓለም ጨው ኮይኖም ኣመቀርዋ ከይፈርሑ ድማ ክሳዶም ንሰይፊ ኣሕሊፎም ዝሃቡ ጥቡዓን ኮኑ። ሰላም እብል ለዝኣሰርዕዩ ምነደ ውስተ እህቴና ደቂቀ ሃበ ተኣለዱ ክያሁ መንፈሰ ነሲኦሙ ለለኣሃዱ ሐዋርያት ለሰቢከ ኣህጉራተ ዓለም ኣዱ ወሰማዕትኒ ለህማመ ነገዱ ከም ዝበለ ደራሲ። ስለዚ በዚ መዓልቲ እዚ ክልተ ነገራት ብትኹረት ይነግሩ። ናይ መንፈስ ቅዱስ ናይ ባህሪ ኣምላኽነቱ ቅዱሳን መጽሓፍቲ ከም ዝመስከሩ ንሱ ካብ ኣብ ዝሰረፀ ቅድሚ ዓለምን ዝነበረ ብባህሪ ስልጣኑ ምስ ኣብን ምስ ወልድን መዓረ ዝኾነ ናይ ባህሩ ፍጹም ኣካል ፍጹም ገጽን ፍጹም መልክዕን ዘለዎ ፍጹም ኣምላኽና እዩ እሞ ካልኣይ ድማ ቅድስቲ ቤተ ክርስቲያን ኣብ ዝሓሰባ ወልዲ ብደሙ ዝቐደሳ መንፈስ ቅዱስ ብጸግኡ ዘጽንዓ ናይ ክርስቲያን ኣመናዊት ሓድነት ከም እውን ቤት እያ እሞ ሎሚ ብጉባኤ ተመስረተት። እቲ ናይ ሐዋርያትን ብስብከተ ወንጌል ብሰማዕትነትን ዘጽንዖም እግዚአብሔር መንፈስ ቅዱስ ንዓና እውን ብሃይማኖት ብምግባር የጽናዕና አሜን። ሰላም ለርደትከ በአምሳለ ነፋስ ረቂቀ ውስተ ጸራ አህዲ ሃበ ሃለወ ደቂቀ ጴረቅላጦስ ሃያል መንፈስ ጸጋ ወጽድቀ ይስደድ እመላዕልየ ጸልመተ ኃጢአት ጽፉቀ ሶበያ ሰርኢ ስንከ መብረቀ። ካልኣይ ኣባ ጊዮርጊ ካብ እውን በዛ መዓልቲ እዚኣ ንኣባ ኣብርሃም ሓርኩ ዝኾነ ዝኸበረ ኣባ ጊዮርጊ ኣዕረፈ። እዚ ቅዱስ ድማ ናይ ቤተ ክርስቲያን ወገን እዩ። ስድራ ቤቱ ድማ ሕያወት ጻድቃን ኣብ ዝጎበዘሉ ጊዜ ድማ ናይ ስድርኡ ከፍቲ ዝሕሉ ጓሳ ኾነ። ኩሉ ጊዜ ድማ ልብሲ ምንኩስና ክለብስ ብልቡ ይምነ ነበረ። 14 ዓመት ምስ ኮነ ጸጋ እግዚአብሔር ኣልዒላቶ ኣባጊዕ ገዲፉ ናብ ገዳም ኣስቄጠስ ከደ። እንዳተጓዓዘ እንተሎ ካብ ርሑቕ ዓምዲ ብርሃን ረኣየ። ናብ ሓደ ሩባ ክሳብ ዝበጽሕ ናብቲ ዓምዲ ብርሃን ቀረበ። ኣብቲ ሩባ ምስ በጽሐ ግን እቲ ናይ ብርሃን ዓምዲ ካብኡ ተሰወረ። ነዚ ሩባ ኣብ ዝተሳገረሉ ጊዜ ብሽማግለ ኣምሳል ሰይጣን ተገሊጹ ወደ ስምዓኒ ፍለጥ ስለኻ ንልብሱ ቀዲዱ ንኣቦኻ ረኣኽዎ ንሱ ከዓ ናይ ዱር እንስሳ ነጢቑ ዝበልዐካ መሲልዎ ኣሎ እሞ ይሓዝንን ይበክን ኣሎ ተመሊስካ ናይ ኣቦኻ ልቢ ክተጽናንዕ ይግባኣካ በሎ። ሰይጣን ከስሕቶ ሓሰበ። ኣባ ጊዮርጊ ድማ ሰንቢዱ ንሓደ ሰዓት ዝኣክል ቆመ። ብድሕሪ እዚ ዝኸበረ ወንጌልን ምእንታይ ክብል ንቤተሰብን ዘይገደፈ ወዲ መዝሙረይ ክኸውን ኣይክእልን ዝብል ቃል ሓሰበ። እዚ ኣብ ዝበለሉ ጊዜ ሰይጣን ከም ትኪ ተኒኑ ተበተነ። ኣባ ጊዮርጊ ከዓ ሰይጣን ከም ዝኾነ ፈለጠ። በዚ ጊዜ ድማ እቱ ናይ ብርሃን ዓምዲ ደጊሙ ተገለጸሉ። ናይ እግዚአብሔር መልአክን እውን በመነኮስ ኣምሳል ምስኡ ተጓዓዘ። እዚ ቅዱስ ኣቦ ድማ ነቲ መልአክ ተኸተሎ። ንሱ ከዓ ኣባ ኣርዮን ገዳም ኣብጽሖ። ኣባ ጊዮርጊ ድማ ምስ ሓደ ጻዲቕን ሰብን መነኮስን ኣብ 14 ዓመትን ጸብሒ ከይቀመሰ ወይኒ ከይሰተየ ናይ ኣትክልቲ ፍረ እውን እንተኾነ ከይጠዓመ ተቐመጠ።
أبزي 14 ዓመት ዝኣክል ግዜ ብዘይካ ኮፍ ክብል ተኾይኑ እምበር ድቃስ ዝበሃል ኣይደቀሰን። ተጋደልኡ የመና ኣብ ዝወሰኸሉ ግዜ ናይ እግዚኣብሔር መልኣክ ተገለጸሉ እሞ ከምዚ በሎ ስጋኻ ከይደኸመ ብማእኸላይ ገድሊ ትጋደል ኣለኻ ወይታ ብድሕሪ እዚ ክሰርሖ ዝግብኦ ስርዓት ሰርሐሉ ኩሉ ግዜ ድማ ክሳብ ዝመስቲ ክፀውም ንእሽተን እንጀራ ከዓ ክበልዕ ካብ ሰዓት 10 ክሳብ ፍርቂ ለይቲ ስለ ስጋኡ ዕረፍቲ ንኸደቅስን ብዝተረፈ ለይቲ ስጋብ ዝወግሕን ተጊሁን ክጽሊ ነገሮ በዚ ተጋድሎ ብዙሕ ዘመናት እንዳተጋደለ ኣብ ዝነበሩሉ ግዜ ኣብ ውሽጢ በረኻ ነበይኑ ክነብር ስለ ዝደለየ ናብ ውሽጢ ጫካ እንዳተመላለሰ 2 ዓመትን ነበረ። ብድሕሪ እዚ ጎይታ ተገሊጹሉ ናብ ቦትኡ ንኽምለስን ኣዘዞ። ኣብቲ ግዜ ድማ ኣምላካዊት ሓይሊ ናብ ዝኸበረ መክሲሞስን ዲማቴዎስን ገዳም ኣብፅሓቶ። ንሳ ከዓ ንደብሩ ቀረባ እያ። ናብ ደብሩ ኣብ ዝተመለሰ ግዜ በዚ ወቅቲ ኣባ ኣብርሃም ካብ ዓለም ናብታ ገዳምን መፀ። ክልቲኦም ተራኸቡ ብሓድነት ተስማዕሚዖም ናይ ስቄጠስ ገዳም ኣበመኔት ናብ ዝኾነ ናይ ኣባ ዮሃንስን በጽሑ። ንሱ ከዓ ቦታ ሂብዎ ኣብ ውሽጢ ይነበሩ። እቲ ቦታ ክሳብ ሎሚ ፍሉጥን ኮይኑ ይነብር ኣሎ። እዛ ዋሻ በግቢግ ትበሃል ናይ ክብሪ በዓል ቤት ጎይታና ኢየሱስ ክርስቶስ ኮኽሒ ሰንጢቑ ናብ ኣቶም ዝወረደላ እያ። ንሳቶም ድማ ሰገዱሉ ሰላምታ እውን ሃይቦምዎ ኣጽናኒዖምዎ ካብኦም ዓረገ። እታ ጎይታና ዝወረደላ መስኮትን ብርሃን ድማ ክሳዕ ሎሚ ዝተኸፈተት ኮይና ትነክር ኣላ። እዞም ቅዱሳን ድማ ንመነኮሳት ዝኸውን ብዙሕ ድርሳናት ብዙሕ ተግሳጽን ደረሱ። ንኣቦታት ንዝእዘዘን ዝግዛእን ኣመስገንዎ። ድሕሪ እዚ ኣባ ኣብርሃም ጥሪ ዕለት 2 ዓረፈ። ብድሕሪኡ ድማ ዝኸበረ ኣባ ገርጊ በዛ ዕለት ብወርሒ ጉንበትን ብ18 ዓረፈ። ሙሉእ ዕድሚኡ 72 እንትኸውን ኣብ ዓለም 14 ዓመት ኣብ ምንኩስና ድማ 58 ዓመት ገበረ። እግዚኣብሔር ምስጋና ይኹኖ። ንዓና ድማ ብጸሎት ይመሓረና። በረከቱ እውን ምስጋና ተሃሉ ኣሜን። ኣርኬ ሰላም ለጊዕርጊ በሃዲገ መርአተ ውስጥ ተሃገ ድሕረ ዓምደ ብርሃን መርሆ ልፎኖቶ ፈለገ ከም አለበወ መልአከ ኩነኔ ስርዓተ ወህገ ፈጸመ ገድሎ ምስለ አብርሃም በደገ ውሳጤ በእተ ዘስማ በግቢግ ካብ እውን በዛ መዓልቲ እዚያ ቅዱስ ሲኖዳ ሰማዕቱ መዘከርቱ እዩ። በረከቱ ዝኩላትና ህዝበ ክርስቲያን ምስ ኩሎም መውፀረትኩም ዘኩርና ዝወልና ትኾን ምሰብ ጭንቅና መከራና ሓዘን ተካዘን ዘለዎ ትኾን ኣሜን። ጸሎትና በረከቱ ምሕረት ኣምላኽ ይሃሉ ናይ ጴረቅላጥ መንፈስ ቅዱስ ይልኣኸልና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳይነ ወጌጋየነ ከመ ንሕነኒ ህድግ ለዘአብሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ እቲ መንግስት ኃይል ወስብሐት ለዓለሙ ለዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ይለኪ ድንግል በህሊናኪ ወድንግል በስጋኪ ወድንግል በስጋኪ እግዚአብሔር ጸባኦ ሰላም ይለኪ ብሩክቲ አንቲ እማንስቲ ወብሩክ ፍሬ ከርስኪ ተፈሥሒ ፍስሕቲ ኦ ማርያም እተጸጋ ኦ ማርያም እተግርማ እግዚአብሔር ምስለኪ ሰአሊ ወጸሊ ምህረተ ብእቲአነ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማጸነ ለኪ ተማጸን ኩለ ኪዳንኪ አሜን።